እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ስነ ጥበብ ዘተኮረ ክኸውን እዩ። ንስራሓት ኢደ ጥበብ ወይ ድማ ኢደ ስራሓት ንቀብኣን ካይላን ማእከል ዝገበረ ዕላል ክህልወና እዩ። ኣብዚ ኣብ ስቱድዮና ድማ ነዛ ዓውድታት እዚ እትነጥፍ ዘላ ስነ ጥበበኛ ዓዲምና ኣለና። ሰውራዊት ዓንዳይ ድማ እያ ትበሃል። ኣብ ዝተፈላለየ ናይ ስነ ጥበባዊ ስራሓት ድማ በቲ ብጉጅለን ብሓባርን እትነጥፎ ፍርያት ትልለ። ብዘይካዚ ኣብ ታሪኽ ኤርትራ እቲ ዝነውሐ ቅብኣ ተባሂሉ ብመዝገብ ክብረ ወሰን ዝሓዘ ስራሓት እውን ተሳቲፋ ዝነበረት እያ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ከፋፊልና ክንርእየን ተመክሮታትኪ። ሓደ እቲ ናይ ካይላ ኣሎ፣ ካልኣይ እቲ ናይ ቅብኣ፣ ብዓብዪ ድማ እዚ ናይ ኢደ ስራሓት ጥበባዊ ስራሕኪ እዩ። ፈለማ እቲ ናይ ካይላ ስነ ጥበብ ዝበሃል ብትርጉሙ ብመረዳእታን ምእንቲ ክንፍልም፣ ናይ ካይላ ስነ ጥበብ ክንብል ከለና እንታይ ማለት እዩ? ኦኬ፣ መጀመርታ ኣዝየ የመስግነካ። ሕጂ ናይ ካይላ ስነ ጥበብ ክንብል ከለና ኣዝዩ ግፍሕ ዝበለ ኣርእስቲ እዩ፣ ማለት ስራሕ እዩ። እዚ ኸዓ ቀደም ብኣዴታትና ዝተበገሰ እዩ ነይሩ። ማለት ብዙሕ ጻዕሪ ዘድልዮ ስራሕ፣ ኣብ ባህልና ኣዝዩ ንጥቀመሉ ካብ ቀደም ካብ ጥንቲ ማለት እዩ በዴታትና ዝተበገሰ። ስቲል ሕጂ እውን ንሰርሖ ዘለና ከምዚ ናብ ሞደርን ነገር ዝኸደ፣ ናብ ዘመናዊ። እወ፣ ናብ ዘመናዊ ዝኸደ ጌርካ፣ ንሓደ ገዛ ከም መጸባበቒ፣ ዝኾነ ሰባት ከም ጊፍት ክጥቀሙሉ፣ ማለት መግለጺ ብካይላስ ብዙሕ ነገር ከምዚ ንሃገራውያን መግለጺታት ክትጥቀመሎም ትኽእል፣ ከም ዴኮሬሽን ናይ ገዛ፣ ዝተፈላለየ ነገራት ትጥቀመሉ ዓውዲ ማለት እዩ። እወ፣ እቲ ዝሓየለ ብድሆ እንታይ እዩ? እቲ ክትሰርሖ ከለኻ፣ ሕጂ እቲ ቀንዲ ነገራት ኣብቲ ትረቱን ወይ ጽንዓቱ፣ ኣብ መጠን ሕብሪ፣ ከምኡ ድማ እቲ ዓቐን ንምድላው ኣብ ካይላ እንታይ እንታይ እዮም እቶም ኣገደስቲ ነገራት? ኦኬ፣ ሕጂ ክትሰርሖ ክትሓስብ ማለት ክትጅምር ከለኻ መጀመርታ ገለ ነገር ይመጻካ ኣብ ሓንጎልካ፣ ትስእሎ ኢኻ። እታ ትሰርሓ ነገርሲ ትመጻካ ብስእልስ ትሪኣ መቸም። ደሓር ክትሰርሓ ኢልካ ምስ ተበገስካ ግን ብዙሕ ክብድ ይብል እዩ። ማለት ክብድ ይብል ክብለካ ከለኹ እቲ ኣሰራርሓ ማለት እዩ። ዓቕሊ የድልየካ፣ ነቲ ስራሕ ፍቕሪ ማለት ብዙሕ ነገር የድልየካ። ክትሰርሖ ተኾንካስ ከምዚ ብግስ ኢልካ ትሰርሖ ነገር ኣይኮነን ማለት እዩ። ቀዳማይ ነገር እቲ ዓቕሊ፣ ዓቕሊ ተሊካ ከዓ ፍቕሪ ኣለካ ማለት እዩ። እቲ ስራሕ ክትሰርሖ ምስ ጀመርካ ብዙሕ ኣሎ ማለት ከይነቕዓካ፣ ከይነቅጽ፣ እንዳሸፈንካ ብዙሕ፣ ልክዕ ከምዚ ህፃን ትከናኸኖ ደስ ይብል ከምኡ ማለት እዩ። ንስኻ ትከናኸኖ። ሕራይ፣ እተን ኣገባብ ኣሰራርሓ ንኣብነት ናትኪ እስከ ውልቃዊ ተመክሮ ክንርኢ፣ ከመይ ኢልኪ ትጅምርዮ? ካብ ሓሳብ ከምታ ደበግስኪ ሓሳብ ንመጀመርያ ደበግስ፣ ካብ ሓሳብ ክሳብ መዛዘሚ ተብጽሕዮ እንታይ እንታይ ኣገባብ ትኽተሊ? ኦኬ፣ መጀመርታ፣ እቲ ከምዚ ክብለካ ቀዲመ ዝጸናሕኩ፣ እቲ ሓሳብ ይመጽእ ይሰኣለካ፣ ደሓር ትጅምሮ እቲ ስራሕ፣ ስኬች እውን ትገብሮ ትኽእል ኢኻ። ደሓር እተን ስራሕ ምስ ተጀመረ፣ ኣቐዲምካ እቲ ሓመድ ከምዚ ካብ ዲጋ፣ ዝግታ ናይ ዲጋ ምሽ ኣሎ፣ ካብ ከምኡ ኢኻ ተምጽኦ። ኣዝዩ ድኹም ሓመድ ማለት እዩ። ክሳብ ሕጂ ዝተጸንዐ ሓመድ የለን ክብል እኳ ክስታይ ተኾንኩ፣ ግን እንታይ ኣሎ፣ ሰብ ከምዚ ብናቱ ቴስት እዩ ዝበዝሕ ዝሰርሕ ዘሎ ማለት እዩ፣ ስጋብ ሕጂ ማለት እዩ። እቲ ሓመድ ምስ ኣምጻኻዮ ኣብ ማይ ትኣልኮ፣ ኣብ ማይ ኣሊኽካ ተኹሶ፣ ልክዕ ከምዚ ታሽሙ ትገብሮ፣ ክትሓወስ ግዜ ትቦ ማለት እዩ። ደሓር ትጸምቆ፣ ጸሚቕካ ኸዓ፣ ዝግ ክብል፣ እቲ ማይ ብላዕሊ ዝግ ምስ በለ፣ እቲ ዘድልየካ ድኹም ሓመድ እንዳጸሞቕካ ማለት እዩ። ኣብ ታሕቲ ምስ ተረፈ እቲ ዝግ ዝበለ፣ ከም ብሓድሽ፣ እቲ ማይ ተውጽኦ። እተን ማይ ኣውጺኻ፣ እቲ ዝተረፈ ዝግ ዝበለ ኸዓ ይዘፍፍ። ዘፊፉ ቁሩብ ከምዚ ናብ ድርቕ ነገር ምስ በለ፣ ማለት ክልወስ ዝኽእል ደረጃ ምስ በጽሐ፣ ትለውሶ፣ ለዊስካ ኣገባብ ኣለዋውሳ ሕጂ ብዙሕ ኣሎ። ብመጀመርታ ዋላ ብብዝሒ ተኾይኑ ብእግርኻ ትለውሶ ትኽእል። ክትሰርሕ ምጀመርካ ከዓ ከም ብሓድሽ መታን ክፅበቐልካ ከዓ ብኢድካ እንዳለወስካዮ ትኸይድ። ብኢድካ ለዊስካ ሽዑ እታ ዘለኻያ ስራሕ፣ እታ ስኬች ጌርካያ ዘለኻ ድያ ገለ ኣምፂኻ እቲ ኣብ ሓሳብካ ዘሎ ነገራት ብዙሕ ነገራት ክትሰርሕ ትኽእል ማለት እዩ። ምስ ሰራሕካዮ ከዓ ሕጂ ሽዑ ብድሕሪኡ እውን ብዙሕ ታሽሙ ኣለዎ። ፕላስቲክ ጌርካ እንዳሸፈንካ ከይነቅዕ እንዳተኸናኸንካ ብልክዕ እንዳረኣኻ እንዳተቋፃፀርካዮ ትኸይድ ማለት እዩ። ከምዚ ክትገልፅዮ ዝፀናሕኪ ምናልባት ሕጂ እቲ ኣገባባት፣ ምምራፅ ሓመድ ክሳብ እቲ መስርሕ ከመይ ጌርካ ተኺዶ ዝብል ነይሩ። ምጥባስ ኣብ ክልቲኡ ይፈላለ እዩ። ሕጂ እቲ ዘመናዊ እንተኾይኑ እቲ ባህላዊ እንተኾይኑ እታ ሙቐት ክሳብ ክንደይ ክበፅሕ ኣለዎ? ብምንታይ ክትቆፃፀሮ? ኦኬ፣ ሕጂ ኣነ እኮ ኣብቲ ባህላዊ እንደ ዝጥቀም፣ ዝበዝሕ ሰብ ማለት እዩ ኣብቲ ባህላዊ ዝጥቀም። ሕጂ ኣብ ባህላዊ ክኸውን ከሎ እንታይ እዩ፣ ይውዕል ይሓድር ማለት ግዜ ከምዚ ቀልጢፍካ ክተውፅኦ የብልካን ማለት ምስ ወፀ ኣዝዩ ከገልግል ከምዚ ክተረልካ ክኽእል ኣለዎ። ኣዝዩ ክጥበስ ክኽእል ኣለዎ። ሕጂ ክውዒሉ ሓዲሩ ገለ ኣውፂኻ ምስ ትሪኦ። ካብ መጀመርያ እንታይ ትብል ስራሕ ሰሪሕኪ? መድሕሪኡ እንታይ እንዳማዕበልኪ መፂኺ? እዋ፣ ካብ መጀመርታ ካብቲ ኣብ ክላስ ዝተምሃርካዮ እንዲኻ ትብገስ። ካብኡ ተበጊስካ እንዳማዕበልካዮ እቲ ሓሳባት እንዳመፀልካ ከምዚ ምስቲ ስራሕ ምስቲ ጉዕዞ ናይቲ ስራሕካስ እንዳተወሳሰኸ ዝኸይድ ብዙሕ ታሽምታት ኣሎ፣ ስራሓት ኣሎ ማለት እዩ። ሕጂ እዚ ናይ ደርሆ ማይ እቲ ዲዛይን ሲ ይመፃልካ። ድሓር ከምዚ ትፈትዎ፣ ካብ ስራሕካ ከዓ ከምዚ ትፈትዎ ነገራት ከዓ ኣሎ። እቲ ቀዳዳ ትወፆ ከዓ ናይ ምታንቲ ልቺ ዲኻ ክተእትወሉ፣ ናይ ሽምዓ ድዩ ክኸውን በቲ ቀዳዳት ኣቢሉ ወፂኡ ኣብቲ መንደቕ ናይቲ ገዛ ድዩ ብዙሕ ናቱ ርእሱ ዝኸኣለ ፅባቐ ኣለዎ። ሕጂ ከምኡታት ስለ ዝኾነ። ሕራይ፣ ንመጀመርያ ፍሉይ ኢልኪ ዝሰራሕክያ እንታይ ነይራ ንኣብነት? ኣነ እኮ ብፍሉይ ደስ ትብለኒ ክሳብ ሕጂ ማለት ኩሉ ይፈትዎ እንዴ ኣብቲ ናይ ካይላ ዝሰርሖ ነገራት ደስ ትብለኒ፣ ኩሉ ደስ ትብለኒ እዩ። ግን ብፍሉይ ዝሪኣ ከዓ ብፊዮሪ ገይረ ዝሰራሕ ኩላ ከምዚ ብፊዮሪ ዝተሸፈነት ዝሰራሕ ኳ ንሳ ደስ ትብለኒ ብፍሉይ። ሕራይ፣ ሕጂ ኣገባብ ኣሰራርሓ እንታይ ይመስል? ነዘን ንድፍታት ከተውፅአን ከለኺ ኣብ ወረቐት ተስፍርዮ ኣለኪ ድዩ ወይስ ኣብ ስራሕ ኢኺ ዝያዳ እናፀበቕክዮ ትኸዲ? ዝበዝሕ ከምዚ ይሰኣለኒ በቃ ከምዚ ብውሽጠይ ዝሓሰብኩ ሓሲበ እየ ክስታይ ዝገብሮ ማለት ብዙሕ ኣብ ስኬች ታሽሙ ኣይፀቅጥን እየ። ሓደ ሓደ ግዜ ግን ከምዚ ከይርስዖ ገለ ዝብሎ ነገራት ይገብር እየ። ዝበዝሕ ግን ከምዚ ይመፃኒ ኣብ ውሽጠይ ድሓር ይሰርሖ። ሕጂ እዚኣ ድብለካ ዘለኹ ናይ ፍላወር ብምልእታ፣ ኩላ እታ መጀመርታ እታ ቬዝ እታ ቫዞ ዝተሰርሐት ብላዕሊ እተን ፊዮርታት ይለግባ ንእሽተይ ከፋት ገዲፈ ከም ብሓድሽ እውን ናትካ ፊዮርታት ተእትወሎ ትኽእል ማለት እዩ። ግን ከዓ ቅርፂ ዘለዎ ኣሎ። ንኣብነት ሕጂ ሓንቲ ልቢ ዝመስል እቲ ኣፋሲ ከምኡ ዘላ ፅቡቅ ኣብ ኤግዚቢሽን ፅቡቅ ተራእየት ኣላ። እስከ ንኣብነት ብዛዕባ እዚኣ ንዛረብ። ማለት ከምዚ ፍሉይ መግለፂ ኣለዋ ኮይኑ እኳ ተዘይበልኩ ግን ከምዚ ፍሉይነት ትደልዮ። እቲ መብዛሕትኡ ሕጂ ኣብ ድስራሕ ናይ ካይላታት ከምዚ ወይ ከቢብ ኣፉ ወይ ኦቫል ነገር ገለ ኢኻ ትሪኦ። ሕጂ ክሰርሓ ከለኹ ኣብ መወዳእታ እያ እታ ሓሳብ መፅያትለይ። ማለት ከም እንዳሰራሕኳ ምስ ከድኩ ገለ እታ ኣፋስ ቅይራ ብምባል ናይ ልቢ ቅርፂ ገይረላ ማለት እዩ። ሕብርታት ብኸመይ ትፈጥርዎ? እቶም ዝያዳ ትመርፅዎም ከ ብኸመይ ተማዕብልዎም? ሕብርታት ኣብ ናይ ካይላ ሕጂ እቲ መብዛሕትኡ ባህላዊ ስለ ዝኾነ ኣነ እቲ ዝሰርሖ እኮ ሕብሪ ኣይለክን እየ። ብልክዕ በቲ ዘለዎ በቲ ዝተጠብሰ ማለት እዩ። በቲ ናይ ናቹራል ናቱ ማለት እዩ። በታ ተጠቢስዎ ዝወፅእ፣ ትኪ እንድሕር በዚሕዎ ፀሊም ይኸውን። ኣዝዩ እቲ ናይ ሓዊ ነገር ካብ ቀይሕ ዝበለ ይወፅእ። ናቱ መቐረት ኣለዎ። ካብቲ ሕብሪ ዝልከ ኸማን ኣብኡ እዩ ደስ ዝብለኒ ንዓይ። ኣብቲ ባህላዊ ድወፅእ ልክዕ ከምቲ ናይ ቀደም ናይ ኣዴታትና ዝሰርሖ ዝነበረ ይመስል ማለት እዩ። ሓንቲ ካብተን ፅቡቃት ስራሕኪ እታ ናይ ምስሊ ሰብ ወይ ድማ ኣፍንጫ፣ ዓይኒ ብባናና ቅርፂ ጌርኪ ድገበርክያ እሞ፣ ተምሳል ናይ ሰብ ዘለዋ ናይ መብራህቲ ኣላ። እዚኣ መዓስ ክሰሪሕክያ? ሓደ እንታይ ከ ፍሉይነት ነይርዋ? ኦኬ፣ እዚኣ ሕጂ ተምሃሮ መጀመርታ ኣብቲ ተመሪቕና ከይወዳእና ከለና እቲ ስራሕ ኣብ መንጎ ከሎ ኣብቲ ትምህርቲ ኣብ 2014 እዩ ተማሂረ። ሽዑ እዩ ሰሪሐያ። ኣዝያ ደስ ትብለኒ ማስክ እያ። ሕራይ ናብቲ ክልሰ ሓሳብ በለ ክመልሰኪ። ካልእ እቲ ዓይነታት ሓመድ ኢልና ጠቒስናዮ ነርና። እንታይ እዮም እቶም ቀንዲ ጠንቂ ናይ ምንቃዕ ወይ ምስባር ወይ ድማ ኣብ ኢድካ ድሓዊኻ ነገራት ኣለዉ ብዙሕ እዋን? እንታይ እዮም? ሕጂ መብዛሕትኡ ግዜ እንታይ ኣሎ፣ እቲ ዓይነት ሓመድ ኣዝዩ ኣገዳሲ እዩ። ሕጂ መብዛሕትኡ ንሕና ንጥቀመሉ ካብ ዓዲ ንፋስ ዝመፀ ፓራድባ እውን ኣሎ፣ ካብኡ ዝመፀ ሓመድ ኢና ንጥቀም። ገሊኡ ወላ እቲ ዝግታ ናይ እታ ሽሙ ኢልካ ኣምፃዮ እምበር ናይ ዲጋ ኢልካ ኣምፃዮ ቁሩብ ብዙሕ ከም ናይ ፕላስቲክ ነገር ደይብሉ፣ ገሊኡ ብጣዕሚ እዩ ዝምጠጥ። ፅቡቕ ከምዚ ምስ ተለውሰስ ካብ ምሕር ምልዋስ ኣዝዩ ደስ ዝብለካ እታ ሽሙ ይኸውን። ሕጂ እቲ ዓይነት ሓመድ ይፈላለዩ ቀዳማይ፣ ካልኣይ ከዓ ኣብቲ እስኻ ክትሰርሖ ከለኻ ተገዳስነት ይሓትት። ማለት ሕጂ ሰሪሕካያ ጋህ ኣቢልካያ ከፊትካዮ ሙሉእ መዓልቲ ይውዕል ገለ ኣይኮነን። ብግዜ ባዕልኻስ እንዳተኸታተልካ እንታይ የድልዮ ኣሎ እንዳረኣኻ ትኸይድ ማለት እዩ። እቲ ኣሸፋፍናኻ ናይቲ ፕላስቲክ ትሽፍኖ ከዓ ብኩሉ ዕፁው ክኸውን ኣለዎ። ዝኾነ ኸፋታት ክትገድፈሉ የብልካን። እዚኢታት ኣሎ ማለት እዩ። ሕጂ ጉልበት ሓትት እዩ። ኣዝዩ። ፅንዓት እውን ሓትት እዩ። ከምቲ ኣቐድም ኣቢልክ ዝጠቐስክዮ ዓቕሊ ሓተካ እዩ። ኣብ መንቃዕን ምስባርን ኣብ ዘጋጥመሉ እንታይ ይስምዓክ? ንዕኡ ካብኡ እንታይ ትመሃሪ ወይ እንታይ ተመክሮ ትቐስሚ? እዋ፣ ሓደ ስራሕ ከም ዝሰሪሕካዮ እቲ ፅባቕኡ እንዳተረኣየካ እንዳኸደ ተወዲኡ መዓስ ኣብ ሰብ የቕርቦ እንታይ ርእይቶ ረኽበሉ ገለ ኢልካ እንዳሓሰብካ ከለኻ ኣብ መንጎ ክስበር ከሎ ብጣዕሚ እዩ ትትንከፍ፣ ልብኻ ትትንከፍ። በቃ ከምዚ ገለ ነገር ክስታይ ዝኾንካ ማለት እዩ። ብፍላይ ከምዚ ምስ ወዳእኻ ገለ ዝኾነ ነገር ከጋጥመካ ከሎ ኢቭን ዋላ ኣብቲ ንኤግዚቢሽን ኢልካ ኣብ ትወስደሉ ቦታ ኣዝኻ ክትጥንቀቕ ኣለካ። ኣብቲ ምዕሻግ ናይቲ ታሽሙ ናይቲ ካይላ ከመይ ጌርካ ከምዚ ከፋታት ኣብ መንጎ ከይገደፍካ ኩሉ ፅቡቅ ጌርካ ኣብ ባኮ ጠርኒፍካ ክትወስዶ ከለኻ እውን ከጋጥም ይኽእል እዩ። ኣብኡ እውን ፅቡቅ ጌርካ ክትግደስ ኣለካ። ሕጂ ኣብ ኮሚታት ብፍላይ ከማን ክስበረካ ከሎ ብጣዕሚ ኢኻ ትጥንቀቕ። ከቢድ እዩ። ሕራይ፣ ንመጀመርያ ግዜ ኤግዚቢሽን መዓስ ኣርኢኺ? እቲ ናይ ጉጅለ ወይ ድማ ሕጂ እውን ኣብ ደረጃ ማሕበር ተጠርኒፍክን ኣለኽን። እዋ። ከመይ እናበለ እዩ መፂኡ? ንዓኺ ፅልዋ ናብ ከምዚኢታት ዝገበረልኪ ወይ ዝገበረትልኪ ብክልቲኡ ፀወታ ማለት እዩ መነ መን ኣሎ? ኦኬ፣ ሕጂ ኣብቲ መጀመርታ ዘቕረብኩሉ ኤግዚቢሽን እኮ ድሕርታ ናይ እታ ዝዓበየት ፔይንቲንግ ምትሰራሕና ማለት እዩ። ብድሕሪኡ ተጠርኒፍና ዝገበርናዮ ኤግዚቢሽን ነይሩ። ካብኣ እያ ትብገስ። ሕጂ ኣብቲ ሽዑ ግዜ ናይ ብሓምሓም ዝስራሕ ናይ እዝኒ ይኹን ናይ ክሳድ ዝተፈላለየ ብቆርበት ዝስራሕ ፌኮታት እየ ዘዳሉ ነይረ። ከምዚ እንዳማዕበልካ ትኸይድ ምስ ግዜስ ዋላ እቲ ለውጢ እንዳተረኣየካ ይኸይድ። ካብኡ ቀፂለ ማለት እዩ ናብ ማሕበር ተጠርኒፍና ማለት እዩ። ሕጂ ኣብዚ ዝተጠረፍናዮ ኣዝያ ትፀልወኒ ሰብ ዘላ ከዓ ንግስቲ ገብረ መስቀል እያ ብዓብዩ። ማለት ብጣዕሚ ከም ኣደ፣ ከም ሓፍቲ፣ ከም መሓዛ፣ ከም ኩሉ ማለት እዩ። ብዙሕ ነገራት ካብኣ ዝሪኦ ዝወርሶ ነገራት ኣሎ። ሕጂ ኣብቲ ናይ ካይላ ብዓብዩ እውን ተበልካ ኣዝዩ ክግለጽ ዘይከኣል ነገር ማለት እዩ። ሕራይ፣ ኤግዚቢሽን ኣብ ተቐርባሉ ብፍላይ ኣብ ከባቢ ኣፍ ደገ ሚኒስትሪ ትምህርቲ ከምኡ ድማ ኣብ ሆቴል እምባሴራን ኤርትሮ ጀርመንን ኣብ ትርእያሉ ኣብ ካልእ ኣጋጣሚታት እውን ኣብ ማሕበር ደቂ ኣንስትዮ ኣብኡ ኣብ ተርእያሉ ካብ ህዝቢ ትረኽቦ እንታይ ኣሎ መልሰ ተግባር? እቲ ተርእያሉ ኸ ብመንፅር እቲ ትደኽማሉን ካብ ሰባት ትቕበልኦ ርእይቶን ከመይ ተዛምዲ? እዋ፣ ሕጂ እቲ ብዓብዩ እቲ ተጠርኒፍካ ምስራሕ እንድዩ ኣብዚ ደረጃ እዚ ኣብፂሕኒ ንዓይ። ማለት ብዙሕ ከምዚ በይንኻ ትኸዶ ነገራት ክሰርሕ ትኽእል እንዲኻ፣ ከተርኢ ትኽእል ኢኻ። ኣይ ከምቲ ምስ ሰባት ተጠርኒፍካ ትገብሮን ማለት እዩ። ኣብ 2013 ዝተመስረተት ትንሳኤ ትበሃል ናይ ማሕበር ደቂ ኣንስትዮ ኢልና ዝገበርናያ ማለት እዩ። ዝተበገሰት ካብ 2014 ክሳብ ሕጂ ትቕፅል ዘላ ማለት ብዙሕ ዓወታት ዘለዋ ማሕበር እያ። ኣብ ትሕቲ ፅላል ሃማደ ኮይንና ኢና ንሰርሕ። በዚ ኣጋጣሚ ንወይዘሮ ተኻ ካልኦት ሃማደ ዘለዋን ከይመስግኖም ክውን ክሓልፍ ኣይደልን። ማለት ብዙሕ ኣብቲ ናይ ምጥርናፍና እውን ንግስቲ ንባዕላ ብዙሕ ታሽሙ ፃዕሪ፣ በቃ ከምዚ ብዙሕ ፃዕሪ ዝሓትት እዩ። ማለት ብዙሕ ካብ ሰባት ብፅቡቅ ዝጥምቶ ሰብ ኣሎ፣ ብሕማቅ እውን ዝጥምቶ ኣሎ። ሕጂ ኣብ ኤዱኬሽን ክትገብር ከለኻ ናይ ክሪስማስ ታይም ንገብሮ፣ ካልእ ብዙሕ ናይ ሃገራዊ ፌስቲቫል እዩ፣ ኣብ ዝተፈላለየ ንሳተፍ ኢና። ኣብ ዓመት ብዙሕ ኤግዚቢሽናት ኣለና ብሓባር ነቕርቦ ማለት እዩ። ሕጂ እዛ ብፍላይ እዛ ናይ ክሪስማስ ግዜ ነቕርባ ግን ገሊኡ በቃ ብጣዕሚ ብፍላይ ኣዴታት ገለ ኣብ መንእሰያት ገለ ፅቡቅ ትርኢ ኢኻ። ማለት እወ እዘን ደቂ ንፉዓት ብጣዕሚ ፅቡቅ ስራሕ፣ እዚ እኮ ናይ ቀደም ስራሕ ይብላኻ። ብፍላይ ነቲ ካይላ ክሪኦ ከለዋ ተደኒቐን እየን ጠጠው ዝብላ። ሕጂ ኣብ ካልእ ኣብ ገለገለ ሰባት ከዓ ብዙሕ ከምዚ ዘየስተማቕር ሰብ ኣሎ ገለገለ እምበር ብጣዕሚ ፅብቕቲ እያ እታ ብፍላይ እታ ናይ ክሪስማስ ንገብራ ግዜ ማለት እዩ። ናብ ቅብኣ ብዙሕ ሰባት ትፀሉ። ናብ ቅብኣ ክመልሰኪ። ኦኬ። መጀመርያ ስነ ጥበብ እውን ብኡ ኢኺ ተበጊስኪ። እዎ። እስከ ብኸመይ መንገዲ ኢኺ ናብ ስእልን ቅብኣን ሰጊርኪ? መጀመርታ ብቅብኣ እንደ እቲ ቀንዲ ናተይ ታሽሙ ኣብ ቅብኣ እዩ ነይሩ። ማለት ካብ ቀደም ተምሃሪት ከለኹ ውሳይ ዝነበረኒ። ድሒረ ግን ናብ ሴራሚክን ናብ ሃንድክራፍትን ሽፍት ገይረ ማለት እዩ። ብኡ ግን ፅቡቅ እዩ ማለት ኣብዚ ሕጂ ግዜ እቲ ብኡ ሕብርታት ዝሓለፍክዎ ከማን ኣብቲ ምምራፅ ኣብቶም ናይ ፕራይመሪ ከለርስ ኣቲኻ ድዩ ኣብቶም ሰከንዳሪ ከለር ኣቲኻ ድዩ ኣብ ብዙሕ ነገራት ይሕግዙን እዮም። ማለት ኣብ ተደለየ ኣብ ካይላ እውን ክገብረሎም ዝተፈላለየ ባንዴራ ድዩ ነገራት ካልእ መሳርሒ ኣብቲ ናይ ሃንድክራፍት ዝሰርሖም ኣዝዩ ሓጋዚ እዩ ስቲል ማለት እዩ። ብኸመይ መገዲ ኢኺ ኣብታ ዝነውሐት ቅብኣ ተሳቲፍኪ? ኣየናይ ክፋል ናይ ስራሕ ከ ተዋሂብኪ ነይሩ? ኦኬ። ኣብኡ ሕጂ ብዙሕ ከምዚ እቲ ዝበዝሕ በቶም ንኣሽቱ ቆልዑት እዩ ዝስራሕ ነይሩ። ከም ኣለይቲ እዩ ነይሩ ናህና ማለት እዩ። ገለገለ ነገራት እንዳፀባበቕካ ትኸይድ። እቲ ስራሕ ከም ናይ በይንኻ ኢልካ ትሕዞ ኣይኮነን። ከምዚ ኩሉ ሰብ እንዳተንከፈ እንዳፀባበቐ ይኸይድ ማለት እዩ። ብዙሕ ናይ በይኑ ፍሉይ ገለ ስራሕ ዝተዋህበኒ እኳ ኣይነበረን። ብመገዲ መሓዙተይ ኢና ኣብኡ መጀመርታ። ፅብቕቲ ነይራ እታ ስራሕ። ኣዝዩ ማለት ዘኹርዓካ ነገር ማለት እዩ ኣብ ዓድና። እወ፣ ፅቡቅ። እስከ ናብኡ ናብቲ ታሪክ ክንምለስ። ኦኬ። ምናልባት ሕጂ እስኸ 93 ኢኺ ተወሊድኪ። ናይ ገዛኹም ድሕረ ባይታ እንታይ ነይሩ? ፅልዋ ኸ ነይርኪ ዶ ካብ ስድራ ቤትኪ ምስዚ ናይ ስነ ጥበብ ዝተኣሳሰር? እወ። ኣብ ገዛና ብጣዕሚ ብዙሕ ሓገዝ ኣለኒ። ብዓብዩ ናይ ፋዘር ከም ዝወሰድኩ እቲ ቁሩብ እስኮም ይሰርሕ ነይሩ ገለ ማዘር ትዕለኒ እያ። ሕጂ ብጣዕሚ ናይ ኣቦኺ ከም ዝወሰድኪ ኣዴኺ ትዕለኪ። እወ። እወ፣ ከምኡታት ይሰርሕ ነይሩ። ኣብቲ ዕላልሲ ኣሎ ብዙሕ ነገራት። ወላ ብዓብዩ እቲ ዓቕሊ እውን ናቱ እኳ ኢኺ ወሲድኪ ገለ ኣብ ዕላላት ይመፅእ እዩ። ብጣዕሚ ኣዲ ክንዲ ኣቦ ክንዲ ደ ኮይና ዘዕበየትኒ ማዘር እውን ብጣዕሚ ምሽ ኣብቲ ኩሉ ነገራት ኣብዚ ክበፅሕ ከም ናፅነት ዘለዎ ነገራት ማለት እዩ። ከምዚ ቀሊል ኣይኮነን። ውፅእ ኢልካ ካብቲ ሕብረተሰባት እውን ኩሉ ማለት ክንደይ ደቂ ኣንስትዮ ኣለዋ ኣብ ገዝአን ኮፍ ኢለን ብሰንኪ ምትብባዕ ከይወፃ ኣብ ገዝአን ኮፍ ኢለን ዝሰርሓ ወይ እውን ክሰርሓ ፀኒሐን ካብቲ ስራሕ ዝቋረፃ ብዙሕ ኣሎ። ብዙሕ መሰናኽላት ኣሎ። ሕጂ ከመይ ጌርካ ነዚ ቻለንጅታት እዚ ነጢርካዮ ወይ ወፂኻ ሓደ ፍሉይ ነገር ተዳልዩ? ሕጂ ኣነ ግን ብዙሕ ከምታት ችግራት ኣይነበረንን። ማዘር ብጣዕሚ ትፈትዎ ስራሕ እዩ እዚ፣ ተተባብዓኒ፣ ኣሕዋተይ ንባዕሎም ኩሉ ፋሚሊ ማለት እዩ። ብመሓዙተይ ኩሎም ኩሉ። ስድራ ቤት። እወ። ሕራይ። ሕጂ ናብ ቅብኣታት ብደረጃ እኩብ ወይ ድማ እቲ ብውልቂ። ሕጂ እቲ ኣገባብ ንድፊ ከመይ ተውፅዮ፣ ንዕኡ ትኽተልዮ ዝነበርኪ ስራሓት እንታይ ነይሩ? ስለምንታይ ከ ናብቲ ካልእ ስነ ጥበብ ዘንቢልኪ? ማለት ከምዚ ዝመፅኣልካ ናይ ውሽጥኻ ድሌት እዩ ክብለካ ይኽእል። በቃ እቲ ኣብ ውሽጥኻ ዝመፅእ ነገራት ከተርእዮ ትደሊ። ናብኡ ዝሰገርኩሉ ምኽንያት እዚኣ እየ ክብለካ ኣይክእልን። ማለት ከምዚ ናብኡ ዝስሕበካ እቲ ናይ ውሽጥኻ ድሌት እዩ ብሓፂሩ። ውሽጣዊ ድሌት እዩ። ፅቡቅ። ዕንቂ ብኸመይ ተፀንቢርክዮ? ስነ ጥበብ እዚ ናይ ኢደ ስርሓት ከ እንታይ እንታይ እዩ? እቲ መጀመርያ እዋናት ትሰርሕዮ ዝነበርኪ፣ ብድሕሪኡ ከ ትሰርሕዮ ዝነበርኪ? እወ፣ ሕጂ እቲ ናይ ዑንቂ ብናይ ከምዚ ክብለካ ዝጸናሕኩ ኣብ 2013 ብናይ ሓምሓም ዝተጀመረ እዩ። ካብኡ እንዳቆራረጽኩ እየ ዘውጽኦ ነይረ። ብድሕሪኡ ግን ብዙሕ ነገራት እንዳረኣኻ ትኸይድ፣ ከተስተብህል፣ ኣብቲ ጽባቐ እንዳረኣኻ ትኸይድ። ሕጂ እቲ መሳርሒ ናብዚ ዓዲ እኮ ዝኣቱ ከምዚ ብዙሕ ታሽሙ የለን። ንዑ ኢሉ ዝመጽእ መሳርሒ የለን። ኩሉ ካብ ሪሳይክል እዩ፣ ሪሳይክልድ እዩ በቃ። እወ፣ ካብ ኩሉ፣ ካልእ ተሰርሐ። ካብ ካልእ ተመስርሐ ነገራት ዝበዝሕ ንጫማ ኢሉ ዝመጽእ፣ እታ ቀንዲ ድልውቲ ዘላስ ቆርበት እያ። ቆርበት ኢኻ በቃ ድልውቲ ጽፍፍቲ ትረኽባ ማለት እዩ። እዚ እምበር ካልእ ኩሉ ብናትካ ተበላሓትነት ኢኻ ትሰርሖ። ማለት እዚኣ ንኸምዚኣ እያ፣ እዚኣ ንኸምዚኣ፣ ከምዚ ብፍሉይ ገለ ነገራት ዝመጽእ ንናይ እዝኒ ተባሂሉ ድዩ ንናይ ኢድ ተባሂሉ ድዩ ዝመጽእ የለን። ባዕልኻ ኢኻ ተምጽኦ ናብቲ ደረጃ እቲ ማለት እዩ። እምበር መብዛሕትኡ ንጫማ ዝመጽእ እዩ ናብ ሃገርና። ጽቡቕ። እቲ ትሰርሕዮ ዓይነታት ከ እንታይ እዩ? ንኣብነት ሲ እዚ ናይ ብራቸሊ ዓይነት ትሰርሕዮ፣ እዚ ናይ ካቴና መሰሊ ናይ ሃብል ንብሎ ትሰርሕዮ፣ ናይ እዝኒ መብዛሕትኡ ኣለኪ። እወ። ሕጂ በብግዜኡ ቅድም እንታይ ትሰርሒ ነይርኪ፣ ደሓር እንታይ ወሲኽኪ፣ ኣብዚ እዋን ከ እንታይ እንታይ ትሰርሒ ኣለኺ? እወ፣ ሕጂ ካብ መጀመርታ እኮ ዝተነበረ እቲ ኩሉ ግን ዓብዪ ለውጢ ኢኻ ትርኢ። ማለት እንዳሰራሕካ ክትከይድ ከለኻ፣ ሕጂ መብዛሕትኡ ግዜ ኣነ ከምዚ ምስ እቲ ዘሎ፣ ምስቲ ፋሽን፣ ምስቲ ግዜያዊ ዘሎ፣ ወላ እውን ብዝተፈላለየ ነገራት ተሰሪሓ ተመጺኣታ ናይ ደገ፣ ወላ ካብ ኮሚታት፣ ወላ ካብ ኢንተርነት ድዩ፣ ብዙሕ ነገራት ተወኪስካ ትሰርሖ፣ ከምዚ ፍልይ ክብለልካ ትደልዮ፣ ከምዚ ፍሉይ፣ በቃ ጽባቐ ዘለዎ ነገር ንምፍጣር ማለት እዩ። ኣሎ። እቲ መበገሲ እኳ ካብኡ ተተበገሰ ከም ዝብለካ ዝጸናሕኩ ደሓን እዩ። ከምዚ ታሽሙ እንዳገበርካ ትኸይድ ማለት እዩ። እንዳተዓራረኻ ብድሕሪኡ እንዳወሰኽካ ገለ ነገራት ትኸይድ። ሕጂ ዋላ ናይ ቀደም ትሰርሖ ዝነበርካን ድሒርካ ክትሪኦ ከለኻን ይገርመካ። ናይ ሓቂ ድየ ከምዚ ዝሰርሕ ነይረ ገለ ከማን ትብል። እቲ ናይ ቀደም ስራሕካ ክትሪኦ ከለኻን ኣብዚ 3 ዓመት ገለ ክትሪኦ ከለኻ ፍልይ ይብል ቁሩብ። ብዙሕ እኮ ክንዲ ብዙሕ ሓደ ብዙሕ ነገራት ወይ ፍሉይ ትብኦ ነገራት ገለ ክብለካ ተዘይከኣልኩ ግን ብመጠኑስ ደሓን ዝኾነ ኣዳልየ ይብል። እዚ ዝተፈላለየ ዓይነት ናይ እዝኒ ስልማት ዝተኣሳሰር ኢኺ ትሰርሒ። ንኣብነት ኣብዚ ሕጂ ከም ዝሪኦ ዘለኹ ገሊኡ ደቂቕ እዩ። ብዙሕ ዝርዝራት ዝሓትት እዩ። ሕጂ ክትሪኦ ከለኻ ንእሽተይ ይመስል እሞ ኣብኡ ኸኣ እዩ እቲ ዝያዳ ስነ ጥበባዊ ጽንዓት ዝሓተትካ ወይ ድማ ዓቕልን ጻዕርን። እዚ ሕጂ ግዜ ክንደይ ይወስደልክን? ብዓቢኡ ማለት እዩ፣ እቲ ንኹሉ ኸኣ ብኢድክን ኢኽን ትሰርሕኦ። ሕጂ እዚ እንታይ እዩ እቲ ምስጢር? ብጣዕሚ ዓቕሊ፣ ዓቕሊ በቃ። እቲ ቀንዲ ምስጢር ናይዚ ስራሕ እዚስ ዓቕሊ እዩ። ዓቕሊ፣ ተገዳስነት፣ ተወፋይነት ማለት ብዙሕ ነገራት ኣብኡ ስታይ ጌርካ ጸቒጥካ ትሰርሓሉ እዩ። እቲ ሓሳባት እንዳመጸልካ፣ እንዳቐያየርካ ብዙሕ ነገራት ተዳልዎ ማለት እዩ። ብመንጽር ቁጠባዊ ኸ ከመይ ትሪኦ? እዚ ንዕዳጋ ዝቐንዐ እዩ መብዛሕትኡ እዚ ናይ ስልማት፣ እዚ ናይ ዕንቂ፣ ናይ ፈትሊ። እቲ ናይ ላኻ እውን ኣለኪ ምስ ፈትሊ እተኣሳሰር። እዚአን ፈላሊኺ እስከ ረድእኒ። ሓደ፣ እቲ ከተዳልዎ ከለኽን ንምንታይ ዕላማ ዝቐንዐ እዩ? ብድሕሪኡ ኸ እቲ ትረኽብኦ እትዋትን ትሃልክኦን ከመይ ይዛመድ? እወ፣ ሕጂ እንታይ ይመስለካ፣ እቲ ቀንዲ ዕጋበትካ በቃ እቲ ሰሪሕካዮ ትዓግቦ ነገር እዩ እምበር፣ ክሳብ ሕጂ እኮ ክንድቲ ብዙሕ ዕዳጋ ኣለዎ ኣይብለካን እየ። ማለት ኣብቲ እቲ ሕብረተሰብ ገና ኣይነቕሐን ዘሎ። ማለት ከምዚ እቲ ሕብረተሰብ ገሊኡ ኣዝዩ እዚ እኮ ሃንድክራፍት እዩ፣ እዚ እኮ ክቡር እዩ ገለ ኢሉ ክስታይ ይገብር። ገሊኡ ሰብ ከዓ እዚ እኮ ናይ ዓድና እዩ፣ ናይ ዓድና ከለዎ ከምዚ ክሓስር ግብኦ ገለ። ክቡር እውን ኣይኮነን እቲ ዋግኡ። እዚ ክብለካ ከምቲ እስኻ ዝሰራሕካዮ እውን እቲ ገንዘብ ክስታይ ኣይትገብሮን ኢኻ፣ ኣይትትምነሉን ኢኻ ብዝለዓለ ደረጃ ማለት እዩ። ግን እንታይ ትደልዮ፣ እቲ ሰብ ከዓ ከምዚ ተተባቢዑስ ቁሩብ ክለምዶ ኢልካ እውን ኣዝዩ ትሑት ዋጋ ትሸጠሉ ግዜ ከማን ኣሎ። ማለት ክተባባዕ እቲ ሰብ ክለምዶ ከምኡ እንዳበልካ ክስታይ እንዳገበረ ድሕሪ ግዜ እዩ እቲ ናቱ ዕዳጋስ ብሕጂ እዩ ኮይኑ ዝስማዓና ኣነ ማለት እዩ። ጽቡቕ። ናብቲ ሞያዊ ሸነኽ ከኣ ክመልሰክ እስከ። መምህር ኢኺ። ዓውዲ ምምህርና ርእሱ ዝኸኣለ ጻዕሪ ዝሓትት፣ ስራሕ ዝሓትት እዩ። እንታይ እንታይ ኣካዳሚ ደረጃታት ትምህሪ፣ ምስዚ ስራሕ ከ ከመይ ተተኣሳስርዮ? ምስ ስራሕ ከተኣሳስሮ ከለኹ ሕጂ ዓውዲ ምምህርና ማለት ከምዚ ናይ ሕልና ስራሕ እዩ። ብጣዕሚ ከምዚ ብሕልናኻ ትሰርሖ ነገር እዩ። ሕጂ ኣብኡ ኣሎ በቲ ሓደ ወገን እውን ኣብቲ ናተይ ሞያ እውን ዝንብል ኢለ ክስታይ ክገብር ይደሊ። ግን እንታይ እዩ ንክልቲኡ እንዳጣመርካዮ ክትከይድ ኣዝዩ ከቢድ እዩ። ሕጂ ቀትሪ ኣብቲ ስራሕ ናይ ምምህርና እዩ ዝውዕል። ብድሕሪኡ ግን ምሸት ድዩ ኣብ ቀዳም ሰንበት ድዩ ዝበዝሕ ግዜ ኸ ለይቲ ክሳብ ለይቲ እውን ከምዚ ብፍላይ ኤግዚቢሽናት ክኣትወካ ከሎ ከዓ ክሳብ ለይቲ እውን ኮፍ ኢለ ድሓድረሉ ኣሎ ማለት እዩ። ሕጂ ክልቲኡ ተዋህዶ ተኣሳስር ባዕልኻ። እዩ። ነቶም ተምሃሮ ኸ ናይ ስነ ጥበብ ዝንባሌ ንክሓድሮም ከምኡ ዓይነት ኣበርክቶ ንክህልዎም እንታይ ምትብባዕ ትገብሪ ወይ ድማ እንታይ ትምህሪ? ብዙሕ ኣብ ኮሚታት እኳ ተዘይተፃወተ ማለት መብዛሕትኡ ኣብቲ ኣካዳሚክ እቲ ትምህርቲ ኣብቶም ናይ ቀንዲ ሳብጀክታት ዘቒጥካ እዩ። ግን ወላ ብዕላል ድዩ ወላ ንኣብነት ሕጂ ናይ 24 ጉንበት ብደረጃ ትምህርቲ እታ ቤት ትምህርቲ ዝዳሎ ነገራት እቶም ቆልዑት ኣብ ኮሚታት ክነጥፉ ከምዚ ንግበር ከምዚ ይኹን ወላ ኣብቲ ድኾነ ዲዛይን ዝግበር ነገራት ማለት እዩ። ተቐይጥካ ቁሩብ ኣብ ኮሚታት ግዜ እዩ እምበር ብዙሕ ታሽሙ እኳ የብሉ። ኣብ ናይ ዕንቁን ናይ ስልማትን ኣብ ትሰርሕሉ እቶም ቀንዲ ትጥቀምሎም መሳርሕታት እንታይ እዮም? በቃ ከምዚ ባዕልኻ ኢኻ ትፈጥሮ እቲ መሳርሒ። ማለት እቲ መሳርሒ ትጥቀመሉ ኣብ ከምዚ ደቀቕቲ እቶም ብልክዕ ንዒሉ ዝመፅእ እኳ ተዘየለ ግን ሕጂ እንዳሰራሕ ባዕልኻ እዚኣስ ንከምዚኣ ትኾነኒ እያ ኢልካ ገለ ነገራት ሰናኒዕኻ ዘምፃኻ እዩ። ሓደ ክልተ ከምዚ ብፒንሳ ገለ ዝስራሕ ነገራት ከዓ ኮሚታት ኢኻ ትረክብ። እቲ ዝበዝሕ ግን ብፍላይ ኣብ ናይ ካይላ ሕጂ መትሓዚ ርእሲ ጌርካ ናይ ፒሮ ጌርካ ብኮሚታት ተናኒዕኻ እዩ ማለት እዩ። እቲ ቀንዲ መሳርሒ በቲ ዝቐለለ ነገራት ማለት እዩ። ሕራይ ምስልኻ ተኣሳሰር ስራሕ ከ እንታይ ነይሩ? ንኣብነት ፈትሊ ምስጢር ናይቲ ናትኪ እዩ ጸኒሑ። ኣብዚ እውን ዕንቁታት እውን ኣለኪ። ሕጂ እዚአን ብኸመይ ትፈላለየን? ኣየኖት ነየና ትጥቀምሉ? ሕጂ ቀንዲ ኣብቲ እቲ ናይ ፈትሊ ኣወዳት ከም መብዛሕትኡ ግዜ ሕጂ እንታይ ይብልካ እንታይ ናይ ኣዋልድ ጥራይ ቀሪብክን ንወዳት ዘየለ ገለ ብለካ። መብዛሕትኡ ሕጂ ኣወዳት እዮም ዝገብሮ እቲ ብፈትሊ ገይረ ዝሰርሖ ማለት እዩ። ሕጂ ኣብኡ ከዓ ዝያዳ ደስ ዝብለን ነገራት ከዓ ከምዚ ናይ ባንዴራ ምሽ ከምዚ ሃገራዊ ነገራት ዝምልከት እቲ ሰብ ብሕብሪ ድዩ ብካልእ ነገራት ድዩ ጌርካ ዘዳለኻዮ ብዙሕ ኮሚታት የዳሉ እየ። ንኣብነት ብፍላይ ፌስቲቫል ናይ ኤክስፖ ገለ ክኸውን ከሎ ናይ ደገ ክመፁ ከለዉ ገለ ብዙሕ ነገራት ስኢታት ኣሎ ማለት እዩ። እዚ ሓደ ካብ ፅቡቕ ምስሊ ናይ ሃገር ዝገልፅ ወይ ድማ ዝኾነ ነገር ብቐሊል ተጠቂሙላ ከይድ ይኽእል እዩ። እዚኣ ገይሩ ኣብዛ ኢዱ ክሪኣ ከሎ ባንዴርኡ ምስ ሃገሩ ዘሎ ምትእስሳር ንቱሪዝም እውን ኣገዳሲ እዩ። ነዚ ሕጂ እቲ ማሕበርክን እንታይ ኣስተዋፅኦ ኣለዎ? ንዕቤቱ ኸ እንታይ እግረ መገዲ ክትብልዮ እንታይ ኣሎ? ሕጂ እዚ ብዙሕ ነገራት ነዳሉ እንዲና። ሕጂ ከም ማሕበር ደረጃ ግን ገለ ከምዚ ዝበዝሕ ሰብ ሕጂ ኣበይ ክንረኽበክን ይብለካ። ብዙሕ ሰብ ሓደ ቱሪስት ድዩ መፂኡ፣ ኣብ ውሽጢ ዓዲ ዝቕመጥ ድዩ፣ ካብ ደገ ዝመፀ ሰብ ድዩ፣ ብዙሕ ነገራት ይሓተካ። ድሕሪ ሕጂ ድሕሪ እዚኣ ኣብዚኣ ኤግዚቢሽን ሲ ኣበይ ቦታ ኣበይ ንመፃካ ገለ ብለካ። ሕጂ ኩላ ሰብ ኣብ ገዛ ኮይና እያ ትሰርሕ። ኣብ ገዛኻ ሰሪሕካዮ መቐመጢ ክሳብ ትስእነሉ ግዜ ከማን ትኸውን ማለት በትን በትን ይቀማመጥ። እቲ ድኳን እንተዝህሉ ግን ሓደ ዓቢ ነገር ወላ ኣብቲ ማርኬት ዝበልካዮ ናይ ኣድማ ቢልና ጠቂስና ዝፀናሕና ሓደ ዓቢ ታሽሙ ምኾነ ማለት ኣብቲ ናትካ ናብራኻ ንምሕያል ድዩ፣ ሰባት ነቲ ንብረት ተጠቂሞም መግለፂ ብዙሕ ነገራት ከምዚ ክንብሎ ፀኒሕና መግለፂ ሃገራውነትካ ድዩ ክኸውን ብዙሕ ነገር ኣሎ። ሕጂ እዚታት ክኸውን እንተኮይኑ ግን እታ ድኳን ብዙሕ ኢና ንፅዕር ክሳብ ሕጂ ኣብ ተስፋ ኣለና። ፅቡቅ። ኣብ ቀረባ ግዜ ናብ ሃገረ ህንዲ ከይድኪ ነርኪ፣ ናይ ሓፂር ስልጠና ስነ ጥበብ እውን ተኻፊልኪ ነርኪ። ካብኡ እንታይ ተመክሮ ቀሲምኪ? እቲ ትምህርቲ ብሕጂ ንክትሰርሕዮ ስራሓትን ከ እንታይ ፅልዎ ኣሎ? ሕጂ እታ ዝዓበየት ተመክሮ ኣብኡ ትወስዶ ማለት ነገራት ክትሰርሕ ከምዚ ናይ በይንኻ ከምዚ ብጥርኑፍ በቃ ናይ በይንኻ ዘይኮነሲ ተጠርኒፍካ ተዳልዎ ነገር ስራሓት ማለት እዩ። ብጣዕሚ ፅቡቅ ምዃኑ እየ ኣስተብሂለ ኣብኡ። ኩሎም ሕጂ ኣብኡ ኣብ ኢንድያ ካብ ዝረኣኽዎ ነገራት፣ ሓደ ሰብ ከምዚ በይኑ ገለ ዝሰርሕ ነገር የለን። እቶም ናይ ኣርት ነገራት ገለ ብሓንሳብ፣ ላኻ ዝሰርሕ ላኻ ድዩ በይኑ፣ ናይ ኢድ ናይ እዝኒ ዝሰርሕ ድዩ በበይኑ፣ ኩሉ ነገራት ሲ ከምዚ ተጠርኒፉ ዝኸይድ ጥራሕ እዩ። ሕጂ ብዙሕ ትድነቕ ኢኻ፣ በቃ ትቐንእ፣ ቀንድስ ትቐንእ፣ በቃ ብዝኸድካዮ ዋው ክትብል ኢኻ ትውዕል። ሕጂ እንታይ እዩ እቲ ከምኡ ምህላው ኣብኡ ካባና ነፊዖም ኣይኮኑን ገለ ከምዚ ሲምፕል ኤንድ ኢዚ ነገራት ከሎሲ እንታይ እዩ ቀሊልን እቲ ማተርያል ኣሎ፣ በቃ እቲ ብዝሒ ማተርያል ስለ ዘለዎም ግን ብዙሕ ነገራት ኣዳሉ። ሕጂ ኣብዚ ዓዲ ቁሩብ ድሓፅረካ ነገራት እንታይ እዩ፣ ወላ ክትሰርሓ እንዳደለኻ ከለኻ ሓንቲ ማተርያል ትጎድለካ። ሕጂ ወላ ተጣቢብካ ገለ ነገር ተምፃእ ኢኻ፣ ኣብቲ ፊኒሽንግ ግን ንዓኻ ደስ ኣይትብለካን፣ ማለት እጎድለካ ብዙሕ ነገር። ሕጂ ክትሪኦ ከለኻ ኣብኡ ግን እቲ ተጠርኒፉ ሰብ እዩ ዝሰርሕ ኣብኡ፣ ብጣዕሚ ደስ ትብለካ ነገር። ኩሉ ነገር እቲ ሃንድክራፍት ዝበሃል ሲ እቲ ማተርያል እዩ እምበር ብሓቂ ኣብዚ ዓዲ እውን ብዙሕ ክሰርሕ ዝኽእል መንእሰያት ኣሎ። ማለት ብዙሕ ፅቡቅ ዝሰርሑ መንእሰያት ኣለዉ። ገለ ድሓን። ሕራይ፣ እሞ ኣብ ቀረባ መጻኢ ካባኺ እንታይ ክንጽበ ኢና? እንታይ ኣሎ ዘዳለኽዮ? ኦኬ። ኣብ ቀረባ መጻኢ እኮ ብዙሕ ሓሳብ ኣለኒ። ማለት ብዓቢኡ ኣብዚ ሞያይ ግዜ ሂበ፣ ማለት ከምዚ ኣብ ትርፊ ግዜኻ ዝስራሕ ኣይኮነን። ከምዚ ክብለካ ጸናሕኩ፣ ምስ መምህርና ኣጋጢምካ ገለ ኣብቲ ትርፊ ግዜኻ ትሰርሖ ኣይኮነን። ማለት ትሰርሕ እንዲኻ ግን ኣይተዓግብን፣ ንዓኻስ ዕጋበት ኣይሂበካን። ሓያል ጻዕሪ ዘድልዮ እዩ። ምስቲ ኮሚታት ዘሎ ሕጂ ብዓቢኡ እውን ጽቡቅ ግዜ እንድሕር ረኺበ ሓደ ዓቢ ኤግዚቢሽን ናይ በይነይ ይሓስብ እየ። ይጅምሮ ከ ኣለኹ። እሞ ዓወትኪ ኢና ንምነ መምህር ሰውራዊት ዓንዳይ። ንሎሚ ዘዳለናዮ ዕላል ኣብዚ ክንዛዘም ኢና። ካልእ ግዜ ነናይ ርእሰን ዝኸኣላ ዕላላት ክንገብር ተስፋ ገብር። ሎሚ ግን ደጊመ ብስም ተኸታተልቲ የመስግነኪ፣ የቐንየልና። የቐንየለይ ብጣዕሚ። ዝኸበርኩም ተኸታተልትና፣ ምስ ስነ ጥበበኛ ሰውራዊት ዓንዳይ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።